ኣብ ቅዱስ ቤተክርስቲያንና ጥምቀት ምስጢረ ብርሃን ተባሂሉ ይጽዋዕ። ታሪክ ጥምቀት ዝጅምር ካብቲ ኣብ በረኻ ይሁዳ ዝተልዓለ ድምፂ እዩ። ቅዱስ ዮሐንስ መጥምቅ ብኣንበጣን መዓር በረኻን እናተመገበ ብቁርበት ግመል ተኸዲኑ መገዲ ጎይታ ጽረጉ። መንግስተ ሰማያት ቀርቢያ እያ እሞ ተነሱ እናበለ ነህዝቢ ይሁዳ ንንስሓ ይጽውዕ ነበረ። ዮሐንስ ካብ ማህፀን ኣዲኡ ጀሚሩ ንጎይታ ዝሰገደ ንኣምላኽ ዘጠመቐ ዓብዪ ነቢይ እዩ። ንሱ ኣብ ገምገም ሩባ ዮርዳኖስ ደው ኢሉ ካባይ ዝሕይል ይመጽእ ኣሎ፣ ኣነ ንዓኹም ብማይ ኣጥምቐኩም ኣለኹ፣ ንሱ ግን ብመንፈስ ቅዱስን ብሓውን ከጥምቐኩም እዩ እናበለ ናይ ክርስቶስ መገዲ ይጸርግ ነበረ። ጎይታና መድሓኒና ኢየሱስ ክርስቶስ ወዲ 30 ዓመት ምስ ኾነ ካብ ገሊላ ተበጊሱ ናብ ዮርዳኖስ መጸ። ዮሐንስ ነቲ ብርሃን ምስ ረአየ ብመንፈስ ተሰከፈ። እቲ ዓብዪ መምህር ትርጓሜና ከም ዝምህረና ዮሐንስ ኣነ በኣኻ ክጥመቕ የድልየና ኣሎ፣ ንስኻ ዶ ናባይ ትመጽእ ኢሉ ተዛረቦ። ዮሐንስ ፈርሐ። መለኮታ ሓዊን ከይበልዓኒ ኢሉ ሰጋእ በለ። ከመይ ኢሉ ፍጡር ንፈጣሪ የጥምቕ? ከመይ ኢሉስ ኢድ ጭቃ ንናይ ሓዊ ባሕሪ ትንክፍ? ጎይታ ግን ብትሕትና መለሰሉ። ሕጂ ፍቐደለይ፣ ጽድቂ ኩሉ ክንፍጽም ይግባና እዩ። እዚ ማለት ኣዳም ዝሰኣኑ ውልድነት ንምምላስ እቲ ዋና ጽድቂ ባዕሉ ናብ ማይ ወረደ። ሊቃውንት ቤተ ክርስቲያን ከም ዝምህሩና ኢየሱስ ክርስቶስ ናብ ዮርዳኖስ ወረደሉ ረቂቕ ምስጢር ኣለዎ። ንድሕሪት ምምላስ ዮርዳኖስ ጎይታ ክጥምቕ ናብቲ ሩባ ከኣት ከሎ ዮርዳኖስ ግርማ መለኮቱ ክትጸውር ዘይከኣለት ልክዕ ከምቲ ቀደም ንታቦት ዝገበረቶ ሎሚ ድማ ንባዕሉ ንፈጣሪያ ድሕሪት ተመሊሳ ኣኽበረቶ። እዚ ድማ ኢየሱስ ክርስቶስ ናይ ባህሪ ኣምላኽ ምዃኑ ዘርኢ ዓብዪ ምስጢር እዩ። ምሕጻብ ደብዳቤ ዕዳ ሰይጣን ንኣዳምን ሔዋንን ግዝኣትኩም ኣነ እየ ዝብል ደብዳቤ ኣብ ዮርዳኖስ ቀቢርዎ ነበረ። ጎይታ ኣብ ዮርዳኖስ ተጠሚቑ ነቲ ናይ ዕዳ ደብዳቤ ብጥምቀቱ ደምሰሶ። ምቅዳስ ማያት ማይ ንወዲ ሰብ መጥለቑ ኮይኑ ነይሩ ከም ዘመነ ኖህ። ጎይታ ግን ብበዓል ተጠሚቑ ማይ ናይ ረድኤትን ናይ ህይወትን ማይ ገበሮ። ጎይታ ካብ ሰማይ ምስ ወፀ ሰማያት ተኸፈተ። እዚ ኢጶፍንያ ወይ ምግላጽ ተባሃለሉ እዩ። ሰለስተ ኣካል ሓደ ኣምላክነት ተገለጸ። ኣብ ብኡ ዝሰመርኩ ፍቕሪ ወደይ እዚ ኢሉ ካብ ሰማይ መስከረ። ወልድ ብስጋ ተጎሊጽ ኣብ ዮርዳኖስ ዘውበለ። መንፈስ ቅዱስ ብኣምሳል ርግቢ ወሪዱ ኣብ ልዕሊኡ ዓረፈ። በዚ ምስጢር እዚ እቲ ካብ ኣዳም ጀሚሩ ተዓጺ ዝነበረ ደገ ሰማይ ተኸፈተ። ዓለም ድማ ናይ ስላሴን ናይ ሓቀኛ መለኮትን ምስክርነትን ረኸበት። ኣብ ስርዓት ኦርቶዶክስ ተዋህዶ ጥምቀት ዳግም ልደት እዩ። ካብ ማይን ካብ መንፈስ ቅዱስ ተወሊድና ውልድነት ኣምላኽ እንረኽበሉ ምስጢር እዩ። ሎሚ ጥምቀት ክንኽብር ከለና ታቦት ወፂኡ ናብ ባሕረ ጥምቀት ዝኸይድ ጎይታ ካብ ሰማይ ናብ ምድሪ ወሪዱ ንኣዳም ዝለለየሉ ምዃኑ ዝምዝካር እዩ። እቲ ህዝቢ ጻዕዳ ክዳን ተኸዲዱ በገናን ጸናጽልን ሒዙ ለበሰ ስጋ ሰብ እናበለ ዝዝምር እቲ ረቂቕ ኣምላኽ ንዓና ኢሉ ስጋ ለቢሱ ተጠሚቑ ካብ ባርነት ሓጢኣት ነፃ ስለ ዘውፀና እዩ። ዮርዳኖስ ተባረኸት፣ ሰማያት ተኸፈቱ፣ ወዲ ኣምላኽ ተገለጸ። እምበኣር ከስታ ቪድዮ ናይ ሎማዓንቲ እዚኣ ትመስል ነይራ። እታ ቪድዮ እንተፈቲኹማ ላይክ፣ ሼር፣ ሰብስክራይብ ምግባር ንኻልኦት ኣካፍልዋ። ኣብ ቀጻል ብኻልእ ቪድዮ እስካብ ንራኸብ ሰላም ኣምላኽ ምስ ኩላትና ይኹን። ርሑስ በዓል ጥምቀት።